ከምዚ ነገር ዝጓኒፍኩም ፈልጥ ዶ ንሓደ ነገር ተነቃቂሕኩም ትጅምርዎ እሞ መዓልታት ከይቆፀረ ግን ነቲ ነገርቲ ኣወንዚፍኩም ናብቲ ንስኹም ዘይትደልይዎ ዓይነት ሂወት ንኽትኣቱን ዘይትደልይዎ ተግባራት ክትተግብሩ ነብስኹም ረኺብኩም ትፈልጡ ዶ? ንመብዛሕትና ከምዚ ዓይነት ስምዒት ኣጓንፈልና እዩ። ናይ ሎሚ ቪድዮ እምበኣር ካብዚ ንነዊሕ ግዜ ጅምር ግድፍ እነብሉ ዝነበርና ነገር ገዲፍና ብኸመይ ቆራፅ ዝኾነ ናይ ብሓቂ ኣብ መወዳእታ ነቲ ሒዝዎ ዘሎ ነገር ደብፅሕ መንነት ብኸመይ ከም ንፈጥር ክንርኢ ኢና። ናብ ዩቲዩብ ቁም ነገር ንምርኣይ ነብስኹም ንምስሓት ትመፁ እንተደኣ ኮንኩም ንሳኹም ዘለኹ ካልእ ሓዊኹም ኣብ ልክዕ ቦታ ኢኹም ዘለኹም ሳብስክራይብ ብምግባር ቤተሰብ ኩኑ። መቸም ከምዚ ዓይነት ነገር ንኹላትና የጋጥመና እዩ። ንሓደ ነገር ብወኒ ተሲእና ክንገብሮ ንደሊ ንነቃቃሕ እሞ ግን ዝተወሰነ እዋን ከይድና እታ መነቃቃሕና ጠፊኣ ናይ ብሓቂ ቆራፅ ዝኾነ መንነት ከይፈጠርና ድማ ናፍታ ዝነበርናያ ሂወት እንዳተመለስና 10 ግዜ ድማ ንምንታይ ከም ዝድኾን ንምንታይ ከም ዝድፍጠር እንዳበልና እንዳተጣዓስና ኣፍታ ኣሰልቻዊት ንብላ ሂወት ክንነብር ንኽእል ኢና። ሎሚ ግን እዚ ነገር ዝደብቀሉ ክኸውን ክኽእል ኣሎ። እቲ ምንታይሲ ኣብዚ ዘሎ ሰብ ናይ ብሓቂ ዝሓሸ ብርሃን፣ ዝሓሸ ፍቕሪ፣ ዝሓሸ ሰላም፣ ዝሓሸ ደስታ፣ ዝሓሸ ዓይነት ገንዘብ፣ ዝሓሸ ዓይነት ሂወት ንኩሉ ሰብ ይግብኦ ኢለ ይሓስብ። ከምኡ ኢልና ክንሓስብ ክንጅምር ከለና ኣብ እሙርና ሕልምታት ከነቐምጥ ዝኾነ ሓድሽ ፅባሕ ክንፈጥር ክንሓስብ ክንጅምር ከለና ድማ ሓደ ዘጓንፈና ነገር እንተደኣ ሃልዩ ንድሕሪት እንዳተጎተትና እቲ ንሕና እንደልዮ ሂወት ክንነብር ብኣእምሮና ንደሊ ብተግባር ግን ዘይነብሮ ክንከውን ንኽእል ኢና። ሎሚ እምበኣር ምስ ሓደ ብጣዕሚ ኣዝዩ ወሳኒ ዝኾነ ንኹላትና ክመረና ዝኽእል ሓረስታይ ምስኡ ከላለየኩም እየ። እዚ ሓረስታይ እዚ ብጣዕሚ ኣሜይዚንግ ዝኾነ ናይ ብሓቂ ቆራፅ ዝኾነ መንነት ብኸመይ ከም ዝፍጠር ፅቡቅ ጌሩ ከረድአና ዝኽእል ሓረስታይ ዳይ በሉ ምዚ ሓረስታይ እዚ ሌላ ንግበር እምበኣርከስ እዚ ሕጂ ቀፂለ ዘላለየኩም ሓረስታይ ብጣዕሚ ኣዝዩ ፍሉይ ዝኾነ ሓረስታይ እቲ ምንታይሲ ኩሉ ሰብ ኣብቲ ዓዲ ተኣ ዝነበረ ብተለመደ ዓይነት ስርናይ ጣፍ ካልእ ነገራት ክዘርኢ ክጅምር ከሎ ንሱ ግን ባምቡ ዝበሃል ወይ ድማ ብትግርኛ ክንፅውዖ ከለና ዓረቃይ ዝበሃል ተሰሚዑ ዘይፈልጥ ሓደ ዘርኢ ሒዙ መፅኡ። ካበይ ኢኻ ኣምፂእኻዮ የሚሎም እንታይ ኢኻ ዓርቃይ ኢልካ ኩሉ ሰብ በቃ ገሪምዎ እዩ። ምክንያቱ ኩሉ ግዜ ሓድሽ ሓሳብ ሒዝካ ክትውገዝ ከለኻ ድቆፄካ ብዙሕ ሰብ እዩ ደጓና ዲበካ ብዙሕ ሰብ እዩ። ልክዕ ነዚ ሓረስታይ እዚ ድማ ከምኡ የጋጥሞ ዓርቃይ ክብል ከሎ ኣብቲ ዓዲ ተለመደ ነገር ኣይኮነን። ንሶም ዝለመደዎ ስርናይ ጣፍ መሸላ ካልእ ዓይነት ኣእኻል ካልእ ዓይነት ነገራት እዮም ዝዘርኡ ነይሮም። ንሱ ግን ሓደ ፍሉይ ዝኾነ ናይ ብሓቂ ክፍትኖ ኢሉ ክዓብየሉ ኢሉ ዝኾነ ሓደ ዘርኢ ሒዙ መፅእ። እዚ ዘርኢ እዚ ከዓ ዓርቃይ ወይ ድማ ባምቡ ዝበሃል ትሪ ወይ ከዓኒ ገረብ ሒዙ መፅኡ። ነቲ ነገርቲ ናይ ኩሎም ዘረባታት ገዲፉ እቲ ናቱ ሕልሚ ክኽተል ኢሉ ምጀመረ ክዘርኦ ኢሉ ድማ ይወስነልኩሞ እቲ ስርናይ ድዘርእ ጣፍ ድዘርእ መሸሉ ድዘርእ ኩሉ እንዳዘርእ እንከሎ እሱ ግን ካብቲ ንቡር ዘይተለመደ ነገር ሓድሽ ዘርኢ ከምፅእ ጅመር። ኩሎም ከዓ ይቃወሞ ኣብታ መጀመርያ ንርዳእ ካብዚ ሓረስታይ ዝንወስዶ ብዙሕ ግዜ ሓድሽ ሓሳብ ሒዝካ ክትመፅእ ከለኻ ከምዚ ክገብር ኢልካ ክትሓስብ ከለኻ ካብቲ ናይ ማሕበረሰብካ ወይ ሕብረተሰብካ ዝኾነ ውፅእ ዝበለ ሓሳብ ሒዝካ ክትመፅእ ከለኻ ዝቕበለካ ሰብ የለን። ፈተውትኻ እውን ዘይክቕበሉካ ክእሉ ኣብ ጥቓ ዘሎ ሰብ እውን ሃለው ዶ ዘይትበፅቕ ኢልካ ኮይ ትርጉም ዘይብሉ ክብለካ ክእል እዩ። እታ ሂወት ዝተረኣየትካ ግን ንዓኻ ነዚ ሓረስታይ ድማ ከምኡ እዩ ኣጋጢሞ ንዑ እያ ተረኣያቶ። ዓርቃይ ዝበሃል ኣብ ኣእምርኡ ከምፅእ እንከሎ ድሕሪ ተወሰነ እዋን ነቲ ዓርቃይቲ ክሸጦ እንከሎ ስድርኡ ክዕንግል እንከሎ ዝሓሸ ሂወት ክነብር እንከሎ ስለ ዝተረኣዮ ኢና መሪፅዋል ይመርፀልኩም እሞ ኣፍታ ቀዳመይቲ ዓመት ድማ ነዚ ነገር እዚ ንኩሎም ነገራት ነቶም ሰባት እትኦም ከይሰሚዑ ናይ ብሓቂ ልቡ ተኸቲሉ ድማ ነዛ ዓርቃይ ዝብለኩም ዘለኹ ባምቡ ዝበሃል ትሪ ንብልኡ ይዘርኦ። ነዚ ነገር እዚ ምስ ዘርኦ ካብኦም ንላዕሊ ኣፀቢቑ ይድፅዕር ኣብታ ዓመት እቲኣ እቲ ስርናይ ድዘርአ ጣፍ ድዘርአ መሸሉ ድዘርአ ኣብ መወዳእታ ዓመት ድማ እቲ ሶም ዝሪኦሞ ዝነበሩ ምህርቲ ናይ ተፈጥሮ መስርሕ ስለ ዝኾነ ኣብ መወዳእታ ዓመት ክረኽቡ እንከለዉ ስርናይ ድዘርአ ስርናይ ጣፍ ድዘርአ ጣፉ መሸላ ድዘርአ ድማ መሸልኡ ክረክብ እንከሎ እዚ ናይ ዓርቃይ ሓረስታይ ድማ ዓመት ሙሉእ ናይ ብሓቂ ብተስፋ ዝተንከባኸቦ ዝኾነ ዘርኢ ስለ ዝነበረ ኣብ መወዳእቱ ፍረፃሙ ይረክብ። እቲ ፍረፃሙ ድማ ናቲንግ እዩ ወላ ሓንቲ የለን እንተረኣኻ መሬት ጥራይ እዩ። ብድሕሪኡ ኩሎም እቶም ኣብቲ ዓዲ ዝነበሩ ሰባት ይመፁሞ ተፀጊልካ ዲኻ ነጊርናካ ኮ ነርና ኢና ከም ዘይበቁል ትፈልጥ ኢኻ ድሓር ከዓ ዘይተለመደ ደይመስል ዓይነት ዘርኢ ምፂኻ ከመይ ኢልካ ኢኻ ክትሰርር ሓሲብካ ዘየለኮ እዩ ኢልናካ ኮ ነርና ኢና እንዳበሉ ድማ ኩሎም የናውጥዎ። እዚ ሰብ እዚ እውን ንእሽተይ ክፈታተን ይጅምር። ናብ ሓቅኹም ኢኹም እንታይ ሞ ክገብር ኣነኮ ከምዚ ገደምፅ ኮናተይ ሕልሚ ከምዚ ገለ እንተበሎም ከዓ ንምስማዕ ኣብዮ ክላ ሲልካ ካሳኻይ ትሰሚዑኒ ኢኻ ኢልናካ ነርና ኢና እንዳበሉ የባጭውሉ ኩሎም ይስሕቅዎ ኩሎም ድማ ክዋዘይሉ ይጅምሩ። ድሓር ንሱ ግን ፈጣሪ ኣነ ስኻ ደቐመጥካለይ ኣብ ኣእምሮይ ዝሓሰብካ ነገር ኣላ እንድያ ስኻ ከምዘይ ተሕፍረኒ ስለዝፈልጥ ኣባኻ ኣሚነ ክቐፅል ኢሉ ብምባል ከዓኒ ኣይፈልጦን እየ ሓድሽ ዘርኢ እዩ ሓድሽ ነገር ስለ ዝኾነ ኣብ ክንደይ ዓመት በቁል ልምዲ የብሉን ኣይፈልጦን እዩ። ስለዚ ንእሽተይ ክዕገሶ እየ እዚ ዓመት እዚ ኣሞ ብዝግባእ ክሰርሕ ይብል። እዚ ናይ መብዛሕትና ሂወት እዩ።
ሓደ ነገር ትጅምሮ እሞ ሓንቲ ዓመት ትቆፅር ኣብታ ሓንቲ ዓመት ግን ተስፋ ኢኻ ትቆርፅ ገና ትጅምር እኮ ኢኻ ኣለኻ ሰባት ዝኾነ ተፅንዖ ተንብቦ ትርድኦ ዝኾነ ነገራት ኣሎ እዩ ሰባት ግን ኢልካ ንዓና ምሳና ተዘናጋዕ ደይናካ ነርና ኢና ትርጉም ዝበሃል እኮ የብሉን ተተዘናጋዕ ማሓሸካ ሸሕ ዓመት እኮ ይንበርን እዩ ስቂካ ኢኻ ንዓጥራይ ይብሉኻ እዮም ፍላይ መንእሰያት ኮይና ድፈታተንና ከኣኒ ፒር ፕሬዠር እዩ ባዕርኽትና ከምኡ ብሉና ብሓዘትና ንብላ ኣንስተ ንኸይድብሉና እዮም ንሕና ግን ኣብ ኣእምሮና ተረኣየትና ስድራይ ክሕግዘ ነደይ ኣለኹልክ ክብላ ኣቦይ ኣጆኻ ክብል ከምዚ ክገብር እንብላ ግን ድኾነት ንሕና ንብህጋ ሂወት ኣለ ስለዚ ብታ ቀዳሚት ዓመት ለውጢ ደይ ክመፅእ ይኽእል እዩ ገና ኣብ ነብስና ኢና ንሰርሕ ዘለና ውፅኢት ደይ ክግለፅ ይኽእል እዩ ካብዚ ሓረስታይ እዚ ኢና ንምሃር ናብታ ካልአይቲ ዓመት ይኸደልኩም ኣብዛ ካልአይቲ ዓመት ድማ እቶም መሸላ ዝዘርኡ መሸለኦም እቶም ስርናይ ዝዘርኡ ስርናዮም ክዘርኡ እንከለዉ ጣፎም ክዘርኡ እንከለዉ እዛ ሓረስታይ እዚ ግን ዓመት ዝዘርኦ ደይወቆለ ዘሎ ገና ዓርቃይ ድበሃል ወይ ድማ ባምቡ ድበሃል ኣብቲ መሬት እዚ ስለ ዘሎ ክንከባኸቦ ንዑ ጥራይ ክኩትኩቶ ጅምር ኩሎም እዮም ድስሕቅዎ ትርእይዎ ኣለኹም ባዶ መሬት እኮ እዩ ደይብሉ መሬት ስቕ ኢሉ ድሓርስ ደብል ደሎ ይደክም እኮ እዩ ደሎ እንዳበሉ የባጭውሉ ንሱ ግን ነታ ሒዝዋ ዘሎ ዕላማ መታን ከብፅሒ ኣብ መውዳእታ ከብፅሒ ኢሉ ብጣዕሚ ድሰርሕ ብጣዕሚ ካብ ክብለኩም ድኸናዓሊ ካብኦም ንላዕሊ ድርህፅ ካብኦም ንላዕሊ ፍታግራት እቲኣ ድዋፈር እዞም ሰባት እዚኦም ካ ኩሉ ግዜ እዮም ደባጭውሉ ባዶ መሬት ከ ኢኻ ተሓርስ ዘለኻ ብሎ ድሓር ግዜ ኣኺሉ እቶም ጣፍ ድዘርኡ ጣፎም ክረኽቡ እንከሎ መሸለኦም ድዘርኡ መሸለኦም ክረኽቡ እንከሎ ኣብ መውዳእታ ዓመት ብጣዕሚ ኣዝዩ ደስ ድብል ውፅኢት ድማ እዚ ናይ ዓርቃይ ሓረስታይ ይረክብ እንታይ ረኺቡ እንተረኣይኩምኒ ኣብ መውዳእታ ዓመት ፍረፃምኡ ናቲንግ ዜሮ እዩ ወላ ሓንቲ ነገር ድበቆለ የለን ብጣዕሚ ተስፍኡ ይበንን ኣብዚ ሕጂ ሰዓት ኩሎም መፂኦም ዝብሎ ነጌርናካ ኢና ይትሰምዕኒ ኢኻ ስኻ እኮ እዚ ኮ ይሰምዕኒ ቅሉል እንዳበሉኻ ኩሎም ክጠርፎ ከባጭውሉ ይጅምሩ ብጣዕሚ ድማ ውሽጢ ክፈታተኖ ጅምር እንታይ ገይረካ ፈጣሪ ክልተ ዓመት ሙሉእ ተፀበ ናይ ባሓቂ ኮስኪሱ እንታይ ድዩ ኮይኑ እንዳበለ ድማ ናብ ተስፋ ምቁራፅ ዓይነት ነገር ክኸይድ ይጅምር ግን ኣብ ኣእምሮ ኣቐሚጦም ድጀመረ ስድራ ያለው ቤተሰብ ያለው ከም ዝለው ኢሉ ስለ ድሓስብ ግን ኢደይ ክህብ የብለይን ኢሉ ናይቶም ሰባት እቲኦም ከይብሉኒ ዝብል ነገር ተቆፃፂሩ ድማ ናይ ባሓቂ ሕልመኛ ስለ ዝኾነ ናይ ባሓቂ ዕላማ ስለ ዘለዎ ኣብ እምነቱ ይፀንዕ ድሓን ፈጣሪ ንስኻ ኣለኻ ኣብዛ ሳሰይቲ ዓመት እሞ ከም ድበቁል ርግፀኛ እየ ምክንያቱ ባምቡ ድበቁል ኣብ 3 ዓመት ኢሉ ከዓኒ ናብ ጉዕዞ ይቕፅል ኩሎም ሰባት ነፊጎሞ እዮም ኩሎም ሰባት ስእሊ ኢሎም ፈንፊኖሞ እዮም ድሓር ግን ንሱ ናብ 3 ዓመት ክኸይደ ይብል ርኢኹም ኣሕዋት እንተደኣ ኣብ እምሮና ድኾነ ሕልሚ ሃሊና ናይ ባሓቂ ስምዒትና ድትንከፍ ክኾነሉ ንብሎ ነገር እንተደኣ ሃልዩ ተታ ጉዕዞ እቲኣ ንወስዳ ኢና ኣብ ክልተ ዓመት ለውጢ ደይ ክመፅእ ይኽእል እዩ እቲ ለውጢ ግን ኣብ 3 ዓመት ቦሎኽ ኢሉ ምውፅኡ ዘይተርፍ እዩ ስለዚ ናብ 3 ዓመት ይኸደልኩም ኣብዛ 3 ዓመት ድማ እቶም ጣፍ ድዘርኡ ሕጂ እውን ጣፎም ትድተለመደ ነገር ስርናዮም ካልእ ነገራቶም እንዳዘርኡ እንከለዉ እዛ ሓረስታይ እዚ ግን ንኽልተ ዓመታት ድኮስኮሶ ንኽልተ ዓመት ድተንከባኸቦ ግራት ወላ ሓንቲ ዘይውፅእ ኣብ ታሕቲ ግን በቁል ኣሎ ኢሉ ተስፋ ዝገብረሉ ዓርቃይ ይድበሃል ሓደ ዘርኢ ኣለዎ ስለዚ ንዑ ክንከባኽቦ ጅምር ኩሎም ሰባት ሪሕቆሞ እዮም ቁርብ ክሕግዝዎ ድኽእሉ እቶም ናቱ ፋሚሊ እዮም ነይሮም በቃ ኣጆኹም ይብሎም ስለ ዝነበረ ወዶም ስለ ድኾነ ኣቦኦም ስለ ድኾነ ቶም ቤተሰቡ ብሓቲሩ ንሶም ግን ኣለና ልታጆኻ ብልዎ ሞ ንእሽተይ ክሕግዝዎ ጅምሩ ኣብኡ ንእሽተይ ተስፋ የርእዩ ድሕሪ ኣብዛ 3 ዓመት ናይ ኩሎም ሰባት ከይብሉን ዝብል ነገር ኩሎም ሰባት ድብልዎ ድገፍዕዎ መዓት ድብልዎ ነገራት ተጣዊሩ ከዓኒ ነታ ዘርእቲኣ ነታ ግራት እቲኣ ብዝግባእ ክንከባኸባ ይጅምር እኳ ደኣ ካብኦም ንላዕሊ ኣበርቲዕ ይድስዕር ምክንያቱ ከሕፍሮም ይደሊ ኣሎ እዞም ሰባት እዚኦም መልሓሶም ክቁርጥሙሉ ይደሊ ኣሎ ድባሕ ንግሆ ኦኬ ለካ ንዓኽ ፅቡቕ ኢኻ ነርካ ሓቂ ኢኻ ነርካ ክብልዎም ከለውን ሂወቱ ክቅይር ከሎን ስድርኡ ክዓንድል ከሎን ይረኣዮ ንግሆን ምሸትን ከይበለ ድማ ብዝግባእ ኣብዛ ግራት እዚኣ ይዋፈረልኩም ድሓር ዓመት ኣኺሉ ድማ ስርናዮም ድዘርኡ ስርናይ ክሓፍስ እንከለዉ ጣፍ ድዘርአ ጣፍ ክሓፍስ እንከሎ ብጣዕሚ ኣዝዩ ሓደ ደስ ድብል ምህርቲ ድማ እዚ ጣዕራም ሓረስታይ እዚ ይሓፍስ እታ ኣብ መወዳእታ ዝረኽቦ ፍረፃማ ድማ እትስ ናቲንግ ወላ ሓደ ነገር የርደን ብጣዕሚ ይስንብድ ኣብዚ ሕጂ ሰዓት 3 ዓመት ሙሉእ ኮስኪሰዮ 3 ዓመት ሙሉእ ብተስፋ በይነይ ወላ ሓደ እኳ ሓገዘኒ ኣለኩልካ ድበለኒ ሰብ እኳ የለ ስድራይ ጥራይ ከምዚኣ ገይሮም ኣለኩልኩም ኢለ ንዕኦም እውን ኢለ ዝኹሉ ነገራት ገይረ 3 ዓመት ሙሉእ እንታይ ድገበርኩ ሰብ ይብል ብጣዕሚ ይጭነቕ እቶም ኩሎም ሰባት ግደፍዎ ባጭኦም ግደፍዎ ትናቶም ዘረባ ትናቶም ብድዐ ግደፍዎ ክነግረኩም ኣይክእልኒ ብጣዕሚ ያጨኒቑ ካብቲ መሬት እቲ ዘይምብቃሉ ከዓኒ ናይ ሰባት ብሂላት ናይ ሰባት ነገራት ናይ ሰባት ብድዓታት ይኸፊኡ ሰብ እዚ ናይ መብዛሕትና ሰባት ሂወት እዩ እቲ ምንታይ ድኾነ ነገር ክንጅምር ከለና ለውጢ ከይረኣይ ይኽእል እዩ ን3 ዓመታት ንተወሰነ እዋን
ሰባት ድማ ንዕኡ ነገር ስለ ዘርእዩ ክላ ስቂልካ እኮ ትርጉም ድበሃል የብሉን እንዳበሉ የባጭውልካ ከተንብብ ከለኻ ኣምሲኻ ክድቅስ ከለኻ ክላስ ክትወስድ ከለኻ ከምዚ ዓይነት ዩቲዩብ ክትርኢ ከለኻ ወይ ድኾነት መፅሓፍ ከተንብብ ይጠቕመኒ ትብሎ ነገራት ክትገብር ከለኻ ስቂልካ ከ ሃለሎ ትብለለኻ ብለኻ ሰባት ነጊርና ኮይና ሓና ምሳና ደይ ትዛመጋ እንታይ ሕማምካ ትሪኦ እንዲኻ ዘለኻ እንዳበሉ ናፍትናቶም ደማርሉ ድደመድቡ ዓይነት ህይወት ናብኡ እዮም ከተውኻ ድፍትኖ ዕላማ እንተ ሃሊካ ግን ካብዛ ሓረስታይ ብዙሕ ነገር ኢኻ ትወስድ እምበር ኣሕዋተይ ዕላማ እንተሃሊና ሕልሚ እንተሃሊና ሕልምታትና ካብ በንእሱ ሕልምታትና ግዳዮም ንዘይኮነ ሰባት ተርኢ ተዘራርና ስቕ እንተበልና እዩ ዝሓይሽ እንተደይ ኮይኑ ወቓሲና ብዙሕ ደጉና ድበና ብዙሕ ሰብ እዩ ዝኸውን እዚ ሓረስታይ ድማ ብጣዕሚ በዚ ስምዒት እዚ ብጣዕሚ ተፈታቲንዎ 3 ዓመት ሙሉእ ድተንከባኸቦ እዩ 3 ዓመት ሙሉእ ድኾነ ድረሃፀሉ ነገር እዩ እንታይ ክገብር ፈጣረይ እንታይ ገይረካ ወላ እኳ ሕጂ በቃ ድሕግዙኒ ተስፋ ዝገብረሎም ስድራዮም ነይሮም ንሶም ገዲፎምን እዩ ድብል ምክንያቱ ወላ ስድርኡ ክላ እዚ ግደፎ ይሰምዕን እዩ ድሰምዕ ቆልዓ ኣይኮነን ድሰምዕ ሰብ ኣይኮነን ኢሎም ኩሎም ነፊጎም እዮም ዘለዉ በይኑ እዩ ጠጠው ኢሉ ዘሎ ግን ንመን ኣለዎ ዝግለዎ እዩ ነገሩ ፈጣሪይ ግን ምሳይ ኣሎ ብምባል ድማ ናብ 4ይ ዓመት ከደልኩም ናብ 4ይ ዓመት ምስ ከደ እንታይ ከም ዝፍጠር ድማ ቀፂልና ክንሪኦ ኢና ናፍታ 4ይ ቅድሚ ምሕላፍና ግብሉፅ ኣተይ ከምዚ ትርእይዎ ዘለኹም ናይ ዩቲዩብ ኣናሊሲስ ሳብስክራይብ ክገብሩ ዝምልከቱ ብዙሓት ሰባት ኣለዉ ብለና ኣሎ እሞ ስለዚ ሓደራኹም ናፍታ 4ይ ዓመት ቅድሚ ምሕላፍና ሳብስክራይብ ብምግባር ቤተሰብ ኩኑ ኢኹም ናፍታ 4ይ ዓመት ከብለኩም ኣብቲ 4ይ ዓመት እምበኣር እቶም ዝተለመደ ነገር ዝገብሩ ሓረስቶት ን4ይ ዓመት ስርናዮም ጣፎም ካልእ ነገራት መሸለኦም እንዳዘርኡ እንከለዉ እዚ ተስፋ ዘይቆርፅ ናይ ብሓቂ ቆራፅ ዝኾነ ወሳኒ ዝኾነ ሓረስታይ ግን ን3 ዓመታት ብተንከባኸቦ ሕጂ ድማ ን4ይ ዓመት ክንከባኸቦ ዝዳለውሉ ዘሎ ድኾነ ነገር ደይረኣዮ ግራት ኣብኡ ይዋፈረልኩም ካብቶም ካልኦት ሰባት ንላዕሊ ብጣዕሚ ትፅዕር ክነግረኩም ካብዚ ንላዕሊ ኣብቲ ግራት እቲ ልዋፈር ፀሓይ ኣይብል ቁሪ ይብል ካልእ ነገራት ኣይብል ብዝግባእ ድማ ነዚ ግራት እዚ ክሓርሶ ነቶም ሰባት እቲኦም ናይቶም ሰባት እቲኦም ከይብሉኒ ከምዚ ኮይም እቲ ኮይም ድብልዎ ነገራት እውን ተቆጣጢሩ ናፍታ ዳሓለማ ናፍታ ኣብ እምርኡ ሒዝዋ ዘሎ ነገር ይቕጥለልኩም ኣብ 4ይ ዓመት ሓደ ኣዝዩ ደስ ዝብል ውፅኢት ድማ ኣብ መወዳእታ ዓመት ረክብ እቶም ኩሎም ስርናዮም ጣፎም ካልእ ነገራቶም ዝዘርኡ ሰባት ምህርቶም ክሓፍሱ እንከለዉ ንሱ ድማ ን4 ዓመታት ሙሉእ ድኮስኮሶ ን4 ዓመታት ሙሉእ ራሃፁ ጥብ ዘበለሉ ካዳእ ድኾነ ሰብ ዘይሓገዞ ነገር ብጣዕሚ ኣዝዩ ደስ ዝብል ውፅኢት ረክበሉ እቲ ውፅኢት እቲ ሕጂ እውን ኣሕዋተይ ኢትስ ናቲንግ ወላ ሓንቲ ነገር የለን ሕጂ እሞ ተስፋ ክቆርፅ ይጅምር እንታይ ስለትገበርኩ እየ ፈጣሪ ይብል ምክንያቱ ናይቶም ሰባት እቲኦም ነገራት ተቆጣጢርዎ ነይሩ ሕጂ ግን ውሽጡ ክፈታተኖ ጅምር ስቂልካ ከኢኻ ባዶ መሬት ኢኻ ስቂልካ ትሓርስ ዘለኻ ትርጉም ድበሃል የብሉን ክላ ስኻ እኮ ከምዚ ኢኻ ብሎ ኩሉ ነገራት ፅልምትምት ብሎ ሰብ የለ ኦም የለ ትኾኖ ዓዲ ነሂርናካ ነርና ኢና ደስኻ ትሰምዐኒ ኢኻ ኢሎም ኩሎም ሰባት ነፊጎም ኩሎም ሰባት ድማ ብድዐ እዩ ኩሉ ዘረብኦ ኩሎም ሕማቕ ነገራት እዮም ብነግርዎ ዘለዉ እዚ ሓረስታይ እዚ ብጣዕሚ ይጭና ናብ ገዝኡ ይኸይድ እሞ ኩሉ ሰብ በቃ ስድርኡ ይበልዑን ዓንገሉን ዘለዉ ካብቲ ድግብኦም ንላዕሊ ካብቲ ድግብኦም ነገር ቀኒስሎም እዩ ዘሎ ስለዚ ኩሉ ሰብ ይነፍቆ እንታይ ስለ ዝገበርኩ እንዳበለኻ ናብ ፈጣሪ ክጠርዕ ጅምር ኣብዚ ሕጂ ሰዓት ግደፍዎ ካልእ ነገር ተስፋ ቆሪፁ ነብሱ ንምጥፋእ ናብ ድኾነ ቦታ ይኸደልኩም ነብሱ ንምጥፋእ ኢሉ እንዳኸደ ከሎ ግን ብጣዕሚ ተጨኒቑ ዘሎ ክላ በቃ ካብዚ ነገር እዚ ካብዚ ናይ ዝኩሎም ሰባት ዘረባታት ካብዚ ኩሉ ነገራት ዘጓንፈኒ ሞት ሕሸን ኢሉ ድማ በቃ ተስፋ ቆሪጡ ኮፍ ይብል ክላ ሲልካ ትርጉም ድበሃል የብሉ እንታይ ክገብር ኢሉ ከዓኒ ኮፍ ኢሉ ናብ ተስፋ ምቁራፅ ናብ ነብስኻ ምጥፋእ ናብ ከምዚ ዓይነት ስምዒታት ኣቱ እዚ ነገር እዚ ንኩላትና ንመብዛሕትና ነጋጥመና እዩ ምክንያቱ ሓደ ክቕየረሉ ክልወጠሉ ኢልካ ትኸድካዮ ዓዲ ከምቲ ተፀንበኻ ኣይፅንሐካኒ ብጣዕሚ ተስፋ ቁርፀካ መዓት ደጨነቐካ ሲስተም ናይቲ ዓዲ በልዎ ተቋንቋ በልዎ መዓት ነገራት ድማ ኣብኡ ፀንሐካ ሞ እቲ ስኻ ሓሲብካዮ ዝኸድካ ሰባት ደርኣዩኻ በትናቶም ሞባይል ትሪኦ ሰባት ፅቡቕ ኣለዉ ኢኻ ትብል ድሕሪ እቲ ፍሽኽ ኢሉ ዘሎ ገፆም ግን ደሪኡኻ ድኾነ ነገር የለን ስቃይ ምዃነት ህይወት እዩ ማለት ኣይነግሩኻን እዮም ድኾነ ተሓልፎ መሰናኽል ድኾነ መስገደል ከም ደሎ ኣይነግሩኻን እዮም ንዕኡ ርኢኻ ንዕኡ ተስፋ ጌርካ ካብ ድኾነ ቦታ ስለትኸይድ ድማ ናብኡ ምስ ከድካ ነገራት ይምትመት ይብሉኻ በዚ ትሕገዝ ስድራ ኣለኣ በዚ ድኾነ ትገብሮ ነገራት ኣሎ ትሰርሕ እኮ ኣለኻ ክትለማመድ እኮ ትፍትን ኣለኻ በዚ ቋንቋ በዚ ትምህርቲ በዚ ገለ እንዳበልካ ነዊሕ ሰዓታት እንዳሰርሕካ ብዙሕ ነገር ትገብር ኣለኻ ኢኻ ድኾነ ሰዓት ግን ተስፋኻ የብሕም ድኾነ ሰዓት ግን ናብራ ክምድ ይብለካ ናብ ከምዚ ዓይነት ስምዒትካ መብዛሕትና ንኣቱ ኢና ክላ ስቂልካ እንታይ ነዊሕ ዓመታት ገይረ እዚ ስደት እዚ ከምዚ ኮ እንተኾነ እቲ እኮ ንብል ኢና ይርድአኒ ኣሕዋተይ ግን እታ ፅባሕ ንነብራ ህይወት እንተ ደኣ ፈጣሪ ኣብ እሙርና ኣርኢና ከም ንኽእላ ኢሉ ንነግረና ደሎ ኣብ እሙርና ስቂላ ኣይመቐመጣን ነይሩ ተስፋ ይንቑረፅ ናብ ዘይኮኑ ተስፋ ናብ ዝቑርፁ ኔጌቲቭ ነገራት ንዓና ዘይጠቕሙና ናብ መስተ ናብ ሽጋራ ናብ ሓሽሽዶ ናብ ዊዶ ዘይኣመልና
زي لمادنا ناتنا هيك ويكونا حواتي ፈጣሪና እባ ንሕና ንረኣይ ናይ ባሓቂ እኮ ፈጣሪ ኣሎ ምሳና ኣብቲ ዝኾነ 4 ዓመት ድብል ኣለኹ ንዕኡ ነዚ ሓረስታይ 4 ዓመት ክኾን ይኽእል እዩ ናትና 2 ዓመት 3 ዓመት ልዕሊ ዓመታት ክኾን ይኽእል እዩ ግን ኣብታ ተስፋ ንቆርፀላ ናይ ባሓቂ ነብስና ከነጥፈአላ ዝኾነ ስምዒታት ድፈታትኑና ኔጌቲቭ ስምዒታት ድመፅሉ እዋን ግን ሓደራ ኣሕዋተይ ውሽጥና ሕሹኽ ድብለና ፈጣሪና ከነዳምፆ ክንክእል ኣለና እንታይ ኣምጦና ብዘይድሊ ወልፍታት እንታይ ኣምጦና ብዘይድሊ ነብስኻ ናብ ምጥፋእ ሕማቕ ነገራት ናብ ምግባር ንኸይድ ፈጣሪ ኣሎ እንዶ ምሳና كحلفرنا ندي إتا هي وزتي أكو خنزيلات أنكي راي تخيلنا نحنا نتر أقرات كوينا أفتا متكلنا نتر أخنت أنعكي إلنا زحاشت واحد ما فتارينا يمتلناي إذا حرست هاي زرما تمزرع أنا زقات مانا سمعي تسفاق أوريتو سئل كأي ترقم لبهالي ولون إلو خاني تسفاق أوريت بحدا بوتا خوف فيلون كله ناس خطف مسحاسة فتارين حيشو خبلو بمنتا جيري فتار حيشو خدبلو انتر أيكو مني بخارة أيكونن بسمعتك بربخ جري حشو خد بلكا اتمنتايسي حري أنس نفسي كتب في أي بلتسب زي أخيرا مالت أنا نفسي تدفي عرفتين عقن بيتسابين تاخونيو سدراين تايك خونيو نزا خلا سداري دفيني هاك خيد نزا خلا سفز بري بكا مالت نتوم نعي بكا علو خلكم دبلوم سدراين عمري هلم كبلوم لكم كبلوم ولادي تاين تاخد كونا دك أين تاخونيو بيتسابين تاخونيو بمبال لما يتسب نفتح مشي تعامت نمقو عز لما قعزو يجيب مر ሰባት ዝበሉ እንተበሉ ንሱ ዝዓጠጦ ግን ኣብ እምርኡ ፈጣሪ ዘቐመጣ ስድራኻ እንታይ ክኾኑ እዮም እሺ ሕራይ ንስኻስ ግን ነዲኻ ሕሰበላ ንውላዲትካ ነቦኻ ንቤተሰብካ ንደቅኻ ሕሰበሎም ኢሉ ፈጣሪ ድማ ሕሹ ክብሎ እዚ ስምዒት እዚ ንመብዛሕትና መፂና እዩ حدا أحوات أفتات تسفانا قرصلا تسفانا مهمينو نفسنا خنا تفقدي كل نجارات نجبر دي نفسها متفا بتنفاس نفسها متفا تراي كونن نفسها متفا نبزيد اللي مثلا نبزيد اللي والفتات نبزيد اللي نجارات نعوم تهوي نفسها خات تدفع نفسها زي كون كاي أخذ خود زي حالي رحواتي أفتح أوانتي أسكس درعنا تزبولنا نمن تايلتي أخذ تابوتاتي أرى لك حوي نمن تايلتي أخذ زقوع زي جمير كار لك حوي نمن تايلتي زقوع زي جمير كار لك حفتي حدا راخي نتا حرري لا تتبيكي ناتك دستات تدلي ناتكي سلام تدلي ناتك حاجوس تدلي سدرا ناتك حاجوس تدلي ولادي خن أم ديتري أفتح تسفات قرط لا أوان زوم سوات زيوم أبو مروخك الجيل كم لو كنت العاق إلهم دما حدا راخي حفتي نفتح تريفات كرلا حنت عمت نعا بتعقستي كتبقوا عزيا كده لك خمسة حرستاي كانوا سينا أنا مهار أبي هو تي إذا كلكم أنا حكوا وأنا تدحلف كل جزيتات هاللوي نخون الرأي وتسيت لنا مريت دمت أنا قري لن جن عفت تحلف وأنا بزحت سبات تري أو تايمو تنبب على خامت له بروفيسور قال ما نتعطوا له أنا تحفيز كاغري خان كله ناتنا حرة تسب كاني نو كم مبال بحر يبرني بتعميد بلكا بتعمي ناب حماق نجارات نختعتو يدفع كويم كمل سكا كوني لي كونن جن بقى هفتناتو كومفورت هفتناتو ميتشوت لتوت أو سب أيدوليني نسو مسوق تزانا كتبلي أكتستي وبقى بدخون فانتازيا لو عينت هيوت ما غتحل في دالي جناي تقمكاني بتقمكان عخا من بابي تقمكان عخا أو كم زعينتكم نجر دلو نجارات محلافي ناف تيك توك ناب قلم أتاوي كونن بتقمكا ينويت تفضل أخا إذا حري راكم أحواتي بجح جيزي خم قات من يرون عاي كم زبلو خاتش فاقر تخا زحد جي مساقم دلا كيوت مخيس تما قرا بجح زقودني نجارات نيرمي بجح زقودو خاصبات دباج أولكا دحج أولكا مع سباتهم قلنا نسمع أيكونن كذا أنا أفتح مشي تعمد كهات كيدلكا كم زحرس تايزي مباركس كل سب زبدو تبدو فتعري أو زبدو نجر نسمع نسدرو على كلكم بمبال لما زحرس تايزي نفتح حمشي تعمد خيط أبزح حمشي تعمد بدعم هرر زولنا 4 عامات لينو دخوس كوسو جرات سلازلو أبرتي أنا زحم شيء تعمد كأني بزق باك سرح جمر ما أنتو شت أبيلو أفتح جراتي أبينو خا أيوة فر كلهم سوات يحججوا كلهم سوات دت لما دنا جراتي مدقوا رزلو إذا عرق أي زبهال جروي كأني عرق أي دبهال زر أمريكا دلو حرستايجن أبرتيعو كسرح جمر أبزحم شيء تعمد دما فرت أمو خرك بجمر إثناتو فرت أمو دما أمو دات عمد إتهم فسرناهم تعرفون كار نجاراتهم دزرو مهرتهم كحدثن كله نسو دما أبحم شيء تعمد بادو زنبرة مريت نيشتي فلسي كافتا تايل بهال كل ديلات واتس كافتا جراتتيا نومي حمتها تتأبيس زيات راي يبل كلهم كأخش حقوق جمرة حجي نوي حمتها بعمش حمتها تتأبي خاص كنت زيات غون تراي نيشتي وجا أبدو كلهم يسحقوه نخونا تسفاقن كر جمر دحن فد أريي بزي أجر كتسفاري خان لخا كبادو مريت كاب زيرو مريت حشني إزي بمبال كأني تسفاقيرو نتا جراتتيا أمو قسقاس وأفر كالسب يسحقو يدلو حمش حمت تتأبي زيات راي نيشتي برلو جن
እዚ ሰብ እዚ ብእምነት ነታ ግራቲ ኣብ ክኹስኩሳ ጅምር ብጣዕሚ ዝገርመኩም ናይ ፈጣሪ ተኣምር ናይ ፈጣሪ በረኸት ንክሰድም ኣብዚ እዋን እዚ እዩ ኣብ ውሽጢ 2 ሰሙን ናይዛ ሓምሸይቲ ወርሒ ናይዛ ሓምሸይቲ ዓመት ድማ ኣብ ውሽጢ 2 ሰሙን እዛ ተኽሊ እዚኣ 10 ጫማ 20 ጫማ 30 ጫማ 40 እንዳበለት ክሳብ 90 ጫማ ንላዕሊ ኣብ 2 ሰሙን ሓፊላ ትወፅእ ኩሉ ሰብ ገረም ኩሉ ሰብ ስምብዶ ካበይ ይመጽ ይብል ኣብ ውሽጢ 2 ሰሙን ይድለኩም ዘለኹ ኣሕዋተይ ብጣዕሚ ዝገርመካ ኣብ ውሽጢ 2 ሰሙን 90 ጫማ ድኾኑ ላዕሊ ሓፊላ ትወፅእ ሰብ ብጣዕሚ ደስ ዝብሎ ሰብ እዚ ኣበይ ነይሩ እዚ ነገር እዚ ድብል ይሲ ሓደራ ኣሕዋት እዚኣ እንታይ መሲልኩም ትምህረና ሰባት ወላ እኳ ዝበሉ እንተበሉና ንሕና ግን ኣብ ነብስና ንሰርሕ እንተደኣ ሃሊና እዛ ገረብ እዚኣ ዝበቆለቶ ሓንቲ ሕቶ ንዓኹም ዳሓተኩም እንተደኣ ሃልያ ማሕሰ ኣብ ክንደይ ኣበቆላ ኣብ ውሽጢ 2 ሰሙን ዶ ወይስ ኣብ ውሽጢ 5 ዓመታት ብርግጽ እቲ ዝበቆለቶ ኣብ ውሽጢ 5 ዓመታት እዩ ነዚ 90 ጫማ ድኾን ንላዕሊ ድወፀ ገረብ ንዕኡ ክጣወር ድኽእል ሱር ንታሕቲ እያ ትሰድድ ነይራ ንታሕቲ እያ ትበቁል ነይራ ንታሕቲ እያ ሰራውራ እንዳሰደደት 5 ዓመት ዘይረኣይ ነገራት ትገብር ነይራ ልክዕ ኣብ ህይወትና እውን ከምኡ እዩ ጥባሕ ንጎ እዚ ነገር እዚ ፍረ ክህበና እዩ ኣብ ሕጂ ሰዓት ኮይና ንምስያ ዘለና ኣምስያ ኣቢልና ነንብባ ዘለና መፅሓፍ ንከታተሉ ዘለና ትምህርቲ ንቐስሞ ዘለና ሞያ ካልኦት ሰባት ከዕንድሩ ከብሉ ካልእ ነገራት ክሰትዩ ይኸብሉ እንከሎ ንሕና ግን እቲ ውን ናብ ገዛና ነንብባ ዘለና መፅሓፍ ንገብሮ ዘለና ነገራት ንሕንፅፆ ዘለና ሕንፃጥ ዝኾነ ውጥናት ይስራሕ ይደሎ መንነትና ይድሰርሕ ደሎ ልምድታትና ይድሰርሕ ደሎ ፅባሕ ንጎሆን ዝመፅእ ንፋስ ድቆጣፀር ዓይነት ስፕራውር ኢና ንታሕቲ ንሕና እውን ንሰድድ ዘለና ጥባሕ ንጎ ድማ ድሕሪ 5 ዓመታት በረኸትና መምፅኡ ብርሃንና ከዓ መብርሁ ዘይተርፍ እዩ ግን እንተደኣ ትዕግስቲ ክህልወና ክኢል እዩ እንተደኣ ቆራፃት ኮይና ናይ ውሳነ ሰባት ብምዃን ኣብ ኣእምሮና ሒዝናዮ ዘለና ዕላማ ንምኽታል ጥራይ ድልዋት ንኽኾን እንተደኣ ኮይና ኣብ ውሽጢ 2 ሰሙን ኣይኮነን በቂሉ እዚ 5 ዓመታት ይወሲድሉ 5 ዓመታት ሙሉእ ሰራውሪ ዝዝርጋሕ ነይሩ ድመፀ ንፋስ እንተመፀ ድመፀ ነገራት እንተመፀ ክትፃወሮ ዝኽእል ነቲ ጉንድታት ክትፃወር ድኽእል ሱሪ ዝሰድድ ነይሩ ስለዚ ሓደራ ኣሕዋት ንሕና እውን ህይወትና ከምኡ እዩ ድኾን ዘሎ ክነግህ ምስ በለ ብጣዕሚ ድቕድቕ ፀልማት ድኾን ስለዚ ምናልባት ኣብ ከምዚ ዓይነት ፅልምት ዝበለ ህይወት ተስፋ ንስእነሉ ዝመስለና ዓይነት ህይወት እንተደኣ ሃሊና ግን ድማ ኣብ ነብስና ንሰርሕ እንተደኣ ሃሊና ደንወሩ ኣሕዋት ኣይተሻቐሉ ኢኹም እታራትና 2 ሰሙን ንምምፃእ ዘይተርፍ እዩ ግን ቆራፅ ምዃን የድሊ ካብዚ ሓረስታይ ዝብዙሕ ነገር ንምሃር ኢና ፅባሕ ንጎ ትናትና ብርሃን ትናትና በረኸት ትናትና ሓጎስ ክመፅእ ትናትና ሰላም ክመፅእ ትናትና ኩሉ እንደልዮ ሃብቲ ክመፅእ እንተደኣ ኮይኑ ኣብ ሎሚ ክንሰርሕ ክንክእል ኣለና ብትዕግስቲ እንተደኣ ናይ ብሓቂ ኣእምሮና ንኩስኩስ ኮይና ናብዛ ኣእምሮ ዝኣትዉ ኔጌቲቭ ዝኾኑ ነገራት ሰባት ይኹን ሶሻል ሚድያ ይኹን ካልእ ነገራት ዕፅውፅው ኣቢልና ናይ ብሓቂ ብርሃን ተስፋ ትዕግስቲ ናብ ዝህቡና ነገራት ጥራይ እንተደኣ ከነተኮር ክኢልና ብዝግባእ ድማ ኣብ ኣእምሮና ብፍላይ እታ ንሕና ክንበፅሓ ንደሊ ህይወት ኣቐዲምና ኣብ ኣእምሮና ሲኢልናያ ናብዚ ነገር እዚ ምኽበፂሐ ፈጣሪየ ሓግዘኒ እንዳበልና ክንጓዓዝ እንተደኣ ክኢልና ንመን ኣለዎ እዝጊ ኣለዎ እዩ ነገር ኣሕዋተይ ጥቡቕ ገይሩ ፈጣሪ ክሰርሐና እዩ ግዜ ድልና ክኸውን ይኽእል እዩ ግን ሓደራኹም 5 ዓመት ንስራሕ ኣይነስራሕ ኣብ ነብስና ንንቀሳቐስ ምሕላፍ ዘይተርፍ እዩ 5 ዓመት ክብለኩም ከለኹ ነዚ ሓረስታይ ከም ኤግዛምፕል ከም ምሳሌ ስለ ደምፀኽዎ ኢዳ እምበር ንዓና 2 ዓመት 1 ዓመት 3 ዓመት ኣዋርሕ ክኸውን ይኽእል እዩ ዳዝ ማተር ግን ሓደራኹም ኣብታ 5 ዓመት ናትና ከም ዘለና ክንርዳእ ክንክእል ኣለና ሕጂ ኣብዘን ደለዋ ኣዋርሕ ኣብዘን ደለዋ ዓመታት መዓንጣና ሸጥ ኣቢልና ቁርፅ ኣቢልና ተስፋ ከይቆረፅና ድማ ንቕድሚት ክንከይድ እንተደኣ ክኢልና ብርሃንና በረኸትና መምፅኡ ዘይተርፍ ኣሕዋተይ ስለዚ ግዜ ምሕላፍ ዘይተርፍ እዩ ንጀምር ኣይንጀምር ንሕና ነብስና ንኮስኮስ ኣይንኮስኮስ ብዝግባእ ኣእምሮና ንመግብ ኣይንመግብ እታ ግዜ እቲኣ ምሕላፋ ዘይተርፍ እዩ ካብ ጥባሕ ዋይ ንብል ፅባሕ ከምዚ ኮነን እኮ ካብ ንብል ግን ኣብ ሎሚ እንተሰራሕና ዝሓሸ ይመስለና ኣሕዋተይ ስለዚ ድማ ነታ ትመፅእ ዘላ ሓድሽ ዓመት ብፍላይ ዘዳለናዮ ናይ 6 ወርሒ ቻሌንጅ መብዛሕትና ኣብዚ ቪድዮ እዚ ትከታተሉ ዘለኹም ወሲድና ዘለና ቻሌንጅ ኣሎ ብዝግባእ ንዑ ንውሰዶ ኣብዘን 6 ኣዋርሕ ፍሉይ ዝኾነ መንነት ንህነፅ ኣብዛ ታሕቲ እታ ቪድዮ ክገድፈልኩም ነታ ቪድዮ እዚኣ ብምክትታል ዘይሓበርኩምና እንተደኣ ሃሊኩም ድማ ንክትሓብርና ጀባ ኣብለኩም ካብዛ ሓረስታይ እዚ ግን ቆራፅ ምዃን ናይ ብሓቂ ተማሂርና ፅባሕ ንግሆ እንደልዮ ዓይነት ህይወት ከመይ ከም ዝመስል በኣእምሮና እንዳርኣና ስድራና ቤተሰብና ተምናትና ደቅና ክኾኑ ይኽእሉ ወላዲትና ክትከውን ትኽእል ወላዲና ክኾኑ ይኽእል ንዕኦም ዝቐርብናሎም ሽሻይ ከም ዘሎ ተረዲእና ከይተፀዓድና ድማ ነታ ንሕና ነደልያ ህይወት ብምኽንያት ንጀምራ ሓደ ሰብ ወይ ምኽኒት እዩ ከደቅሶ ወይ ድማ ምኽንያት እዩ ከተስኦ ስለዚ ምኽኒታትና ድርቢ ይነብሎ እሞ ናብቲ ናይ ብሓቂ ምኽንያትና ናብኡ ነተስብ ሰዓታት ተስፋ ዶ ቆረፅ ኩሉ ነይሩ እዩ
ምክንያቱ እንተረኣኻ ገንዘብ እንተሓሰበልካ ገንዘብ ድበሃል የለን ትስእኖ ብዙሕ ነገራት ኣሎ እዩ ክሳብ በዓት ነገራት ትስእ ብዙሕ ግዜ ስለ ነገርኩኹም በዓት ድስእኖ ነገራት ነይሩ እዩ ሕልመይ ክጅምር ኣለኒ ከምዚ ክገብር ኣለኒ ብፍላይ ኣብዛ ዓዲ እዚ ኮይነ ሂወተይ ክመርሕ ሂወተይ ክቕየር እየ ኣብዛ ዘለኹዋ ዓዲ ኮይነ ዝሓሸ ሂወት ክንበር ክእል እዩ ንሰባት ከምኡ ከርኢ ተስፋኦም ስለ ዘይብለይ ናብ ደገ ከይድ ካልእ ነገራት ክገብር ከምኡ ኢለ ክሓስብ ከለኹ ብዙሕ ተስፋ ዘቑርፅ ነገራት ነይሩ እዩ ብዙሓት ትጠምየሎም ብዙሓት ትፀምኣሎም ብዙሓት ሰብ ትስእነሎም ተስፋ ትስእነሎም እዋናት ናይ ስቃይ እዋናት ትሓልፍ ኢኻ ግን እንተረኣ ብዝግባኡ ነብስኻ እንዳኮስኮስካ ትኸይድ ኮንካ ነብስኻ እንዳልማዕካ ትኸይድ እንተደኣ ኮንካ እመኑኒ ኣሕዋተይ ፈጣሪ ደርቢ እዩ ድርቤካኒ እታ ኣብ ኣእሙሮኻ ኣቐሚጥክያ ዘለኻ ንወላደይ ከምዚ ክገብር እየ ወላዲተይ ከምዚ ክገብር እየ ትብላ ኣሜዚንግ ድኾነት ብልፅቲ ድኾነት ምኽንያት ንዓዓ ጥራይ ሓዛ ስትሮንግ ድኾነ ሪዝን ስትሮንግ ድኾነ ዋይ ጥራይ ይሃለኻ ዳ እምበር ከምዚ ሓረስታይ እዚ ኣብ ሓሙሽተ ዓመታት ይኹን ነፍስኻ እንዳሃነፅካ እንተደኣ ክትከይድ ክኢልካ ሱር እንዳሰደድካ መንነትካ እንዳሓየለ ፅባሕ ንጎ ድማ እቲ ስኻ ትረኽቦ ሽሻይ እንዳዓንበበ ይስኸየ በዚ ካብዛ ነገር እዚኣ ተማሂርኩም ክትኮኑ ተስፋ ገብር ኣሕዋተይ ብከምዚ መንገዲ ድማ ቆራፃት ኮይና ነታ ትመፅእ ዘላ ብልስ ዝኾነት ሓዳሽ ዓመት ንፀብያ ኢና እታ ሓዳሽ ዓመት ግን እንተደኣ ስቂና ሓድሽ ዓመት ኢልና ገዲፍናያ ትርጉም ዝበሃል ኣይክህልዎን እዩ ቁፅሪ ጥራይ ቀይራ እያ ክትሓልፍ ተቐይርና ክንፅበያ ክንክእል ኣለና ስለዚ እታ ናይ 6 ወርሒ ቻሌንጅ ሕጂ እውን ደጊምኩም ብዝግባእ ፍትሽዋ ውሰድዋ ከመይ ምዃኑ ትውድሉ ነገራት ርእዮ ብዛ ታሕቲ ክገድፈልኩም እታ ቪድዮ ኣብ ዝቕፅል ክሳብ ንራኸብ ብጣዕሚ ካብ ብልቢ ንኹላትኩም ከመስግነኩም ከምኡውን ክብረት ሃበለይ ክብለኩም ይደሊ ሳብስክራይብ ዘይገበርኩም ጥራይ ኣሊኹም ግን ብዙሓት ሳብስክራይብ ከይገበርኩም ትምልከቱ ስለለኹም ሳብስክራይብ ግበሩ ኢኹም ኣሕዋት ስለዚ ፕሊዝ ጥቕሙ እዩ ትብሎ ሰብ ድማ እዛ ቪድዮ እዚኣ ሼር ግበሩላ ኣነ ሓቢለልኩም ክኾኑ ክእለ እዛ ቪድዮ እዚኣ ጠቒማትኩም ክትከውን ግን ተስፋ ገብር ኣብ ዝቕፅል ክሳብ ንራኸብ ሰላም ሰናይ ንዓኹም